ቴንክ ዩ። ካብ ናይ ዶክተር ክብረኣብ ተድንቓ መጽሓፍ እንታይ ኣላ እስከ ንገረኒ? ኩለን፣ ኩለን፣ ኩለን እየ ዘድንቐን። ክገርመኪ ሓንቲ ካብ ሓንቲ ኣይትበላለጽን እያ። እቲኣ ትብልካ እቲኣ፣ እቲኣ ትብልካ እቲኣ፣ እቲኣ ትብልካ እቲኣ። ንስኻ ዓይነት እሞ ተድንቕያ? ክገርመካስ ሓደ ዓይነት ስምዒት ኣለና። ናይ ዶክተር ኩለን እየ ዝፈትወን። ባቢሎን፣ ዳግማይ ፈተነ፣ ናይ ጥፍኣት ስጉምቲ፣ ልኡኽ ሳጥናኤል፣ ኩለን ኣዝየ እየ ዘድንቐን። ዋው፣ ዋው፣ ኣርእስቲ ድዩ ዝኹሉ? እወ። ኣየንበብካዮን ዲኻ? ኣንቢበዮ ዶ ኢልካኒ ሓቀይ? ብዘይ ሰጋ መጋ እምበር ተረረረ ኢልኪ ስለ ዝወፀኻይንሲ ግሪምንቲ። ኣብ ልብኻ ዝኣተወ መጽሓፍ ኣይርስዓን እየ። ካብዞም ንኣሽቱ ደረስቲ ከ ንስኻ ንመን ኢኻ ተድንቕ? እወ፣ ብዙሓት ንፉዓት እንድዮም ዘለዉ። ብዝያዳ ግን ኣነ ነብሰይ እየ ዘድንቕ። ኣይኣምንን እየ። ጸሓፋይ ዲኻ? ናትካ ጽሑፍ ኣለካ ማለት ድዩ? እወ፣ ይጽሓፍ፣ ጸሓፊ እየ። ሰለም ከይበልኩ እየ ዝጽሕፍ። ሓቂ ሓሽ ናብ ህዝቢ ስጋብ ሕጂ ዘርጋሕኩ ኣለኹ፣ ዓቂበ እየ ዘለኹ እቲ መጽሓፍተይ ማለት። ኢሂ፣ እንታይ ኮንካ ዘይትዝርግሖ? ብደገ ንዝረኣየካ ግን ጸሓፋይ ጠቕላላ ኢኻ ዘይትመስል። ኣሆ፣ ሓቅኺ። ለይቲ ለይቲ እየ ዝጽሕፍ። ሰለም ከየበልኩ፣ ቀም ከየበልኩ ለይቲ ለይቲ እየ ዝጽሕፍ። ቀትሪ ኸዓ ካልእ ስራሕ ኣለኒ፣ ካልእ ስራሕ ይገብር ማለት እዩ። ይገርም እዩ። ንመጀመርታ ግዜ ምስ ሓሳባቱ ዝቋጸር ደራሳይ ገጢሙኒ። እሞ ኣብ ቀጻልስ ጽሑፋትካ ከነብብስ ትፈቕደለይ ትኸውን ኢኻ? ግድን እምበር ግድን፣ ግድን። ግን ካብ ተላላስኒ ካልእ መዓልቲ ከኣ ኣስፍሕ ኣቢልና ንዓስ ሞባይል ንቀያየር ዶ ቁጽሪ? ጸገም የለን። ሕዛብ። 07። ኦኬ። በቃ። ክድውለልኪ ኮፍ ኢልና ኣዕሊልና ክንዘ። ቴንክ ዩ ቤቢ በሃል ክድውለልኪ። እወ። ዓለም፣ ዓለም፣ ዓለም ገንዘብ፣ ንድኻ ርሒቓ ምስ ሃብታም ትላዘብ። ወዲ ይኹን ጓል ናብ ገንዘብ ዘብዘብ፣ ሰብኣዩ ሰበይቱ ናብ ገንዘብ ዘብዘብ። ኣየንቲ፣ ሱብታ ከተማ። ሃብተ፣ ከመይ? ደሓን ዶ? እንታይ ደኣ ሰንቢድኪ? ጋኔን ኮይነ ደ ተራእየኪ? ወይ፣ ሃብተ ሓወይ፣ ንስኻ ደኣ ወሪድካ? ወዲ እዝግሄር እምበር። እዝጊ ፍለጠኪ። እንታይ እሞ ዓበስ? ኣብዛ ዓለም ክልተ ዓይነት ሰባት ገይሩ እንዲ ፈጢሩና። ሓቅኻ። እቲኦም ሓደ ደቂ እዝጊ፣ እቲኦም ሓደ ኸኣ ኣጋንንቲ። ሓቅኻ። ሕጂ እታ ነብስኺ ካበየኖት ኢኺ? ካብቲኦም ኣጋንንቲ ዶ ዋላስ ካብቲኦም ደቂ እዝጊ? እዋይ፣ እንዳ ሃብተ ሓወይ፣ ኣነስ ደቂ እዝጊ እየ ዝብል። ካብቲኦም ኣጋንንቲ እባ? ወ፣ ንስኽስ ምስ ደቂ እዝጊ? ሚሚ በላዒት፣ ኣንቲ ጠላም? ኣይትሓዘለይ ሃብተ ሓወይ፣ ተጋግየ። በጃኻ ኢለካ ቅረ በለለይ። ይቕረ እሞ እንታይ ክዓብሰለይ ንዓይ? ናትኪ ይቕሬታሲ ኣሽንኳይ ናብ ልበይ፣ ኣብ እዝነይ እኮ ይቀርባቲ። ኣታ ሓብቲ ሃወይ፣ ተጋግየ ምሽ እብለካ ኣለኹ። ልዕሊ ይቕሬታ እሞ እንታይ እየ ክብለካ? ኣንታ ሓብተይ፣ እቲ ዝጠፍአ ገንዘበይ፣ እቲኦም ዝተሸጡ ከብተይ፣ ጓህን ሻቕሎትን ናይ ኣደይ፣ ብይቕሬታኽስ ይምለስ ዶ ኾኑ? እሱ ደኣ ሕሉፍ እንድዩ፣ ከመይ ገይሩ ክምለስ? ብዝሓለፈ ዘይኮነስ ግን ብዝመጽእ ኢኻ ክትሓስብ ዘለካ። ናብ ዝመጽእ እሞ ብምንታይ ይብጻሕ? ኣይ ኩሉ ዕድለይ እንዲኺ ቀርሲስክኒ። እሞ ኣታ ሓፍቲ ሓወይ፣ ልዕሊ ይቕሬታ እሞ እንታይ ኢኻ ክብለካ ደሊኻ? ጎዲእኽኒ እኮ ኢኺ። ጸገም ምስ መጸ ልዕሊ ማንም ሰብ ኣብ ጸግዒ ክትኾኒ እዩ ዝግባኣኪ። በቃ ተጋግየ። ሕጂ ኣነ እንታይ ክሕግዘካ እኽእል? ኣይ ኣንቲ ሚሚ፣ እንታይ ከጻግመካ ዶ ዋላስ እንታይ ክሕግዘካ? ሚሚ፣ ቀቢጸኪ እኮ እየ። ሃብቲ ሓወይ፣ ብዝሓለፈ ኣይትፍረደኒ። ቅድሚ ሕጂ ተጋግየ በዲለካ እየ። ሕጂ ግን ክኽሕሰካ። ንርኢ፣ ንርኢ በለት ዕውርቲ። እምበር ኣነስ ኣይ ካብ ዓደይ ኣይ ካብ ኣደይ ዘርሞ ዘርሞ እየ ተሪፈልኪ። ደሓን ሃብቲ ሓወይ፣ ሕጂ ስራሕ ገለ ክጅምር እሓስብ ኣለኹ እንዶ፣ ሰሪሐ ክሕግዘካ እየ። ኣንቲ፣ ኣንቲ ግዲ ሰብ ክትኾኒ ትሓስቢ ኣለኺ ኢኺ። ዋእ፣ ሃብተ፣ ቅድሚ ሕጂ እንታይ ደይ ነይረ? ቁርዲድ፣ ምሳይ ልሕግ ኢልኪ ደመይ እንዲኺ ክትሰትዮ ነይርኪ። ካብዚ ወጻኢ ታሪኽ ኣለኪ ድዩ? ሃብተ፣ እንታይ ደኣ ሕማቕ ትዛረብ? ደሓር ከኣ ፈቲኻ እምበር እንታይ ብሓይሊ ዶ ግበረለይ ይብለካ ነይረ እየ? ብዘይ ፍታወይ እየ ዝገብረልኪ ነይረ። ሃመይ ቀልበይ ሰሪቅክኒ፣ ኣብ ዘይፈትዎ ዓለም ኣእቲኽኒ። ኣሞ ኢድካ ዶ ጠውየ ወስዶ ነይረ እየ? ብፍታውካ ደይኮንካን ትገብረለይ ነይርካ? ኣንቲ ብፍታወይ ድዩ ብዘይ ፍታወይሲ ካብ ጸገም ምውዳቐይ ኣይተረፈን። ኣንታ ምሳኺ ዝተላለኹላ መዓልቲ ሽዑ እየ ጸገም ክፈልጥ ጀሚረ። ኣታ ሓፍቲ ሓወይ፣ ልዕሊ ይቕሬታ እሞ እንታይ እየ ክብለካ? ደሓር ከኣ ኣነ ንባዕለይ እውን እኮ ኣብ ጸገም እየ ዘለኹ። እሄ፣ ታንኩ ዲኺ? እንታይ ኣጋጢሙ ድዩ እቲ? ኣነስ ካብ ገዛይ ተሰጒገ እንድየ ዘለኹ። ዋና ገዛይ ካብ ገዛ ሰጒጉኒ። ዋይ ሓፍተይ፣ ኣቲ እንታይ ኮይነ ኢሉ ሰጒግኪ? ክራይ ገዛ መኽፈሊ ስኢነ ሰጒግኒ። እዚ ሰብ ድዩ መሲልካ? የግዲ፣ ሕጂ ደኣ እሞ ገዛ ክራይ ከመይ ጌርኪ ክትከፍሊ? ኣይ ኣነ ድኳንኪ እንድየ ተዓጽየልኪ። በቃ፣ ኩሉ ንብረተይ ምስ ሰብ ኣቐሚጠ፣ ምስ እንዳ ሳንድራ እየ ተጸጊዐ ዘለኹ። ኦይ፣ እሞ ካን ኣኺሉና ኩላህና ዳ ሰብ ኢና ተጸጊዕና ደኣ ዘይትብልኒ? እዋ፣ ደሓን፣ እስካዕ ዝኾነ ዝኾነ ዓቕሊ ንግበር። ኣነ እውን ገዛ ከይረኸብኩ ይቀስን እንዴ? ንዓኻ ኣብ ዝኾነ ነገር ደሓን ክሕግዘካ እየ። ኣይ ሚሚ፣ ናትኪ ጥራይ ግበሪ። ናይ ናተይስ ባዕለይ ኣለኹ ወቲ። እሞ ሕራይ፣ ይቕረ በል ግበረለይ። ይቕረ ኢልካለይ ዲኻ? ኣንቲ ይቕረ ኹንኪ። ካብ መዓስ ዶ ተቐይመ እፈልጥ እየ? ስምዒ እንዶ ግዳ፣ እንታይ ደኣ እታ መሓዛኺ ደኣ ንግሆ ምድሪ ባልጃ ሒዛ ትወጽእ ርእየያ? ትገይሻ ነይራ። ገዛ ንዓይ ገዲፋትለይ ጌሻ ኣላ። ናበይ? ወጻኢ ሃገር ድያ ዋላስ ናብዚ ዱባይ ትብልዎ እዩ? ዋእ፣ ዱባይስ ወጻኢ ሃገር ዘይኮነን። እንታይ ደኣ ዱባይ ዶ ገለ ኢልካ ተባኽሶ? ኣይ፣ ንግሆ ንግሆ እናተመላለስኩሞ ደኣ እሞ እንታይ ወጻኢ ሃገር ክንብሎ? ናብኡ ድያ ከይዳ ዋላስ ናብ ካልእ ግዳ? ዱባይ ኣይኮነትን፣ ንባጽዕ ከይዳ። ድሕሪ ሳስታ ክትምለስ እያ። እዋይ፣ መጺኣ ዝወሰደታ መኪና ተትርእያ። በስመ ኣብ፣ ማይ ማይ እኳ እያ ትመስል ኣቲ። ሕጻባ ስተ። ልክዕ ከም ሰብ ተኸናኺኖም ዘዕበባ እያ ትመስል። እውይ፣ ሳንድራ መሓዛይ ምርቕቲ እንድያ። እውይ፣ ናይ ሳንድራ መሓዛይ ዕድል እኮ ኩሑ እኳ እዩ ዝፍንቅል። እሞ ነዘን ሳልስተ ገሻስ በይንኺ ኣለኺ ማለት እዩ? እወ፣ እስካዕ ትመጸኒ ደኣ በይነይ እየ ዘለኹ። እሞ ዳሕራ ክዛወረኪ እየ፣ ዕላል ከኣ ኣለኒ። ናበይ ክትዛወረኒ? ንገዛ? ከይትሓስቦ። ክተስጎኒ ዲኻ ደሊኻ? የላ እናበልኪ ሃም ኣበይ ኮይነ ክሰጎኪ? ደሓር ከኣ ዕላል ኣለኒ እኳ እየ ዝብለኪ ዘለኹ። ሃብተ፣ ዘይከውን ኣይትዛረብ። ዕላል ተለካ ኣብ ደገ ትዕለኒ። ንገዛ ግን ብፍጹም ከይትመጽእ። ኣብ ደገ ኮንካ ዘይዕላል ዕላል እዩ። ወረግ ኣብ ዓራት ጥራይ ዝዕለል። ሃብተ፣ ጠቕላላ፣ ጠቕላላ ከይትሓስቦ። ንባዕለይ ተጸጊዐ እንዳነበርኩስ ንዓኻ ከእትወካ ከይተስጉጎኒ ሕራይ። ደሓን ናቱስ ተጸበይኒ ጥራይ። ኣዳህሊለ ዝደለኽዎ ተደይ ገይረስ ኣይኣነን እየ። ኣነ ሃብተ ኣይኮንኩን። ርኣይና ጽንሒ። ርኣይና። ደሓን ዲኹም ደኣ? እንታይ ደኣ ፍሽኽ ፍሽኽ ትብሉ? ኣታ እንታይ ከ ፍሽኽ ዘየብል ኣለኒ? ህይወተይ ሙሉእ ዝበሃግኮ ነገር እኮ ሃንደበት ጎፍ ኢልኒ። ናተይ እሞ ፍሉይ እዩ። ከም ሎሚ ቅነ ከማን ተበሪህኒ ይፈልጥኒ። ኣብ ዜታተይሲ በቃ ገለ ይስምዓኒ ኣሎ። ዋእ፣ እንታይ ዲኹም ኮንኩም? እንታይ ከም ዝኾንኩም እንዶ ንገሩኒ። ኣነ ናይ ነብሰይ እየ። ጸጉሪ ርእስኹም እናሰሓወ፣ እናቐጠነ፣ እንዳበርሐ፣ እንዳዓርጨጨ፣ መናፊቱ ብፈረፎር እናተዓብሰ የሸግረኩም ዶ? ኣይትሰከፉ። ኣጎር ናይዚ ኩሉ መፍትሒ ቀሪቡ ኣሎ። ኣጎር ኦርጋኒክ ሄር ኦይል። ኣጎር ኦርጋኒክ ሄር ኦይል ካብ ጋባ፣ ኣውሊዕ፣ ጉልዒ፣ ቀላሚጦስ፣ እንጣጢዕ፣ ኣብዓኸ፣ ናዕናዕን ካልእን ልዕሊ 14 ዓይነት ጥረምረን ፍሩታን ተጸቒጡ ዝዳሎ 100 ፐርሰንት ካብ ኬሚካልን ጎዳእቲ ቀመማትን ነጻ ዝኾነ ብሉጽ ዘይቲ ቀሪቡ ጆባ ይብለኩም። ፍርያትና ኣብ ዩናይትድ ኪንግደም ዝፈሪ ኮይኑ ገዚእኩም ክትጥቀሙ ወይ እውን ክትሸጡ ከተከፋፍሉ ምስ ትደልዩ ተጠቒሱ ዘሎ ኣድራሻና ምጥቃም ይከኣል። ብቐጥታ ንምእዛዝ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድና ክንእዝዝ ንኽእል። ዛረብ ዘለኹ ካብ ሎሚ ዘለኒ ኩሉ ሕማቕ ባህርያት ክጎድፎ እየ። ኣነ ብድሕሪ ዝኾነት ጓል ክጥምት ኣይክእልን። ካብ ሎሚ ንንየው ዝኾነት ጓል ከም ጓል ኮይና ኣይትስምዓንን። ዋእ፣ ጓል ከም ጓል ኮይና እንተ ደይተሰሚዓትካ ደኣ ከመይ ኮይና ክትስምዓካ? ከም ወዲ? ካብ ሎሚ ዝኾነት ጓል ከማኹም ኮይና እያ ክትስምዓኒ። ኣብ ልዕሊ ዝኾነት ጓል ዝኾነ ዓይነት ስምዒት የብለይን ድሕሪ ሕጂ። ኣነ እውን ካብ ሎሚ ብጥራጥ ናይ ዝኾነት ጓል ኣይስሕቕን እየ። ኣዋልድ ከም ጽላሎት እየ ክርእየን። ኣንታ ሃለውለው ገዲፍኩም ዶ ዝኾንኩሞ ንገሩና። እንታይ ሓድሽ ነገር ኣጋጢሙ ድዩ? መሊኡ። ከም ሎሚ ከማን ሓድሽ ነገር ኣጋጢሙኒ ኣይፈልጥን። እሞ እንታይ እዩ ኣጋጢሙኩም ዶ ንገሩና። ብሓንሳብ ድዩ ኣጋጢሙኩም ዋላ እንታይ? እንዳ ናቱ ኣነ ይፈልጥኒ እየ። ናተይ ግን ናይ በይነይ፣ ናይ በይነይ በቃ፣ ናይ በይነይ ኣብ በይነይ። ኣታ እንታይ ኮንኩም ኢኹም ኣታ? እንታይ ኢኹም ንሓንቲ ሕቶ 10 ግዜ ተደጋግሙና? ወይ ንገሩና ወይ ግደፍዎ። ዋዕ። ኣፍቂረ። እስከ መሓሉ ኣቦይ እስከ በሉ። ኣቦይ ይሙት። እስከ ስኻ ከም ኣመልካ እስከ ጋብር ዓምጫውን እስከ በል። ኣባ ጋብር። እንታይ እዩ እዚ ምፍቃር? ዋ፣ ክትዕደልዎ ዲኹም ውዒልኩም? ከመይ ጌርኩም ክልቴኹም ብሓንሳብ ተፍቅሩ? ናተይ እሞ ኣነ ንባዕለይ ክኣምን ኣይከኣልኩን። ኣብ ህይወተይ ተሰሚዑኒ ዘይፈልጥ ስምዒት ዝስምዓኒ ዘሎ። ኣነ ከይትኣምኑኒ እንተኾኑ ኩሉ ነገረይ እኳ እያ ተቖጻጺራቶ ደላ። ድንግል ልበይ ሴራ እኳ ንውሽጢ ሓሊፋ ደላ። ንዓስከ ዘይኮነ ኣይዛረብ በጃኻ ኢለካ። ከመይ ጌራ እያ ድንግል ልበይ በቲኻቶ ዶ ሴራቶ ዶ ገለመለ ትብል? እዘን ቅድሚ ሕጂ ትሕዘን ነበርካ ኣዋልድ? እተን ኩለን ዝሓለፋ ኣዋልድ ጊላታት ልበይ እየን ነይረን። እዚኣ ግን ንግስቲ ልበይ እያ። እዚኣ እያ በቃ ንግስቲ ናይ ልበይ። እኒሆ በለለይ ሕጂ ስምዒታተይ ኣይትበታትኮ። በቃ ኣይትዘክረለይ ንዐን። እዚኣ እያ በቃ ንግስቲ ናይ ህይወተይ፣ ናይ ልበይ እዚኣ እያ። ናይ ብልብኻ ዲኻ ትዛረብ ዘለኻ? ሄለንከ? ፌክ። ፍቕሪ ገንዘባ እምበር ፍቕራ ዶ ነይርኒ? ዋ፣ ሕራይ ሳሮንከ? ፌክ። ዋ፣ ሜሪኸ? ፌክ። ዋ፣ ወላ ዲያና? ማራ ፌክ። እስኻ ደኣ እሞ 700 ልቢ እንድዩ ዘለካ ደኣ። ንዓና እውን ፌክ ኢኻ ተቕርበና ዘለኻ ማለት እኮ። ኣታ ከምኡ ኣይኮነን። ከምኡ ኣይኮነን፣ እንታይ ኢኻ ትጋገ ዘለኻ? ደሓር ከኣ እስኹምን ንሰንን በበይንኹም ኢኹም። ሓቁ እዩ። ሰንበት ሰንበት ኣብ ዝኸድካዮ ውራይ ኣፍቂርካ እናተመለስካስ፣ ሕጂ ድንግል ልበይ ዶ በቲኻትኒ ገለ። ቧዕ። እስኻ ስቕ በል። ሱቕ በል እስኻ። ትርጉም ፍቕሪ ከማን ኣይርድኣካን። ኢሎሞ ኢልካ ኢኻ ትገብር ዘለኻ እምበር፣ ወላ ሓንቲ ፍቕሪ ትፈልጥን ኢኻ እስኻ። ምሽ፣ ኣላ እስኻ። ከምዚ ናትካ ጽባሕ ዝርሳዕ ፍቕሪ ኣይኮንኩን ኣፍቂረ፣ ሕራይ። ንዘለኣለም ኣብ ልበይ ተወቒሩ ዝነብር ፍቕሪ እየ ኣፍቂረ። ሮሜን ጃክንስ ንበይኖም እዮም። እስኻ ከኣሲ ኣበይ ርኢኻያ ኢኻ ኣፍቂራያ ትብል ዘለኻ? ይገርመካ እዩ። ኣዝያ ስማርት ዝኾነት ጓል እያ። ምህርቲ፣ ኣንባቢት፣ ከምዘን ደቂ ሎሚ ገለ ኣይኮነትን። በቃ፣ she is very, very dangerous በቃ። ጓል 80 ዓመት ድያ? እንታይ ደኣ ከምዘን ናይ ሎሚ ኣይኮነትን ትብል? ናይ ብልቤ፣ ከምዘን ላዕሊ ላዕሊ ጥምታ ኣዋልድ ኣይኮነትን። ካብ ኩሉ፣ ካብ ኩሉ ዘጽልእኒ ኸኣ ኣዝያ ምህርቲ። ኣይ፣ ምህርቲ እሞ እንታይ ኢኻ ክትገብራ እስኻ? ምህርቲ ምህርቲ ተብዝሕ ዘለኻ እንታይ ኢኻ ክትገብራ? ኣንታ ናይዚኣ ምህሮ ጥራይ ኣይኮነን፣ እንኮላይ ኣእምሮይ። ሕጂ ከፊኡ ዘሎ እንታይ ድዩ? ነቲ ምህሮ ብዘይ ኣእምሮ ስለ ዘእትዎ እኮ እዮም ፋሕፋሕ ዝብለን ዘሎ። ናብ ካልእ እሞ ኣይትኸይድ። ብኸመይ ኢኹም ተራኺብኩም? ኣበይ ኢኹም ተላሊኹም? ኣብ ህዝባዊ ቤት ንባብ ኢና ተላሊና። ከምዚ ኣንባቢ ኮይነ ኢኻ ቀሪብያ፣ ተረዲኣኒ ኣለኻ? እውይ፣ ልክዕ ከምዚ ናይ ራቢን ሁድ ማንቲ ክራማናይ ፍቕራ ስሕብ ኢላ ምጥጥ ኢላ እዚኣ ትሽኽ ተቢላትለይ። ኣንባቢ? ንስኻስ ተንብብ? መጽሓፍ ተንብብ ንስኻ? ሽምካ ተጻሒፉ ጸኒሑ ደይተንብቦስ? ኣታ እንታይ እዩ እዚ? ኣብ ታዕሊም ኣይተማሃርካን ዲኻ ምምሳል? ምስቲ ዘሎ ኩነታት ክትመሳሰል ጥራይ ዘለካ። ካብዚ ኩሉስ ነዛ ምምሳል ጥራይ ሒዝካ? ሕጂ ንዓስ ኣንባቢ፣ ፈላጥ፣ ምሁር ገለ ኮንካ ኣቕሪብካያ ማለት ድዩ? ኣብዚኣ ቁሩብ ጸገም ኣላትኒ። ማለት ዘይነብሰይ መሲልኒ ፈላለያ ዘለኹ። ኣብዚኣ ቁሩብ ካባኻ ሓገዝ ክጽበ እየ፣ ሕራይ? ካባይ ደኣ እንታይ ሓገዝ ደሊኻ? ገንዘብ ሃበኒ ገለ ጥራይ ክትብለኒ ትሓስብ ከይትህሉ። ጽምብላሊዕ ማዓኮራ ዘይከደነት መሬት ከደነት ከምዚ ናትካ እዩ። ንነብስኻ ዘይኮንካሲ ንዓይ ከ ክትኮነኒ? ባዕልኻ ደይኮንካን ሓግዘኒ ክትብሎ ጸኒሕካ። ተገልቢጥካ ከኣ ትጸርፍ። መን ደሞ ገንዘብ ሓግዘኒ ኢልዎ? ኣነሲ ኣንባቢ ኮይነ ስለ ዝቐረብኳስ ካብቲ ዘንበብካዮ ቁሩብ ኣዕልለኒ፣ ሓግዘኒ ኢለዮ። ንነብሰይ እምበር ንኸምዚ ከማኻ ከዕልል ኢለ ኣየንበብኩዎን። ተደሊኻ ባዕልኻ ኣንቢብካ ኣዕልል። ኣነ ደኣ ትፈልጠኒ እንዲኻ። ካበይ ደምጻእክዎ ናይ ምንባብ ልምዲ? ኣንቢበ ዶ ይፈልጥ? ካበይ ከምጽእ ሕጂ? ባዕልኻ ትፈልጥ። ንርእሰይ ኣፍቃሪት ሒዘ ዘይፈልጥሲ፣ መዋእለይ ዘንበብኩዎ፣ እስኻ ኣፍቃሪት ክትሕዝ ክትብልሲ ከዕልለካ? ኣሃ፣ ሕጂ ተረዲኤካ። ንስኻ ደኣ ሓሳድ ናይ ዓለም ዲኻ? ኣነ ኣፍቃሪት መሓዘይሲ ኣይተዋሓጠልካን ኣሎ ማለት እዩ። እንታይ እዩ እሞ፣ ዋሲ እንታይ እዩ መወዳእትኡ? ሕጂ ሒዝካያ ንስኻ ጽባሕ ክትገድፈካ እያ። ምኽንያቱ ዘይንስኻ መሲልካ እንድሕር ቀሪብካያ ዝኾነት ጓል ከመይ ገይሩ እዩ እሞ ክቕጽል? ኣይቅጽልን እዩ። ስጡም ፍቕሪ ከምቲ ናተይ ኣይከውንን እዩ። ክትፈልጥ ከኣ ዘይንስኻ ምምሳል ኣይኮነን ጓል ከልቢ ከማን ኣይትሕዝን ኢኻ። ኣነ ደኣ ከይተረዳኒ ብሓሳዳተይ እንደ ተኸቢበ ዘለኹ። ፈቲኹም ጸሊእኹም ከኣ በፍንጫኹም ዓርኪ ርእሲ ክትኮኑለይ ኢኹም። ኣነጺርካ እስከ ንገረና። ኣፍቃሪት ሒዘ ዲኻ ትብለና ዘለኻስ ወላስ ንመርዓ ወዲኤ ኢኻ ትብል ዘለኻ? ከምኡታት እዩ። ሕጂ ጥራይ ገዛ ንድለ፣ ገዛ ድለዩ። ገዛ? ገዛ ደኣ ንምንታይ ክንደሊ? ሓዳርካ ትወፀሉ ማለት ድዩ እዚ ገዛ? ኣታ እታ ኮንኩም ኣታ። እናፈለጥኩም? ኣነ ደኣ ካበይ ኣምፂአ ሓዳረይ ክወፅእ? ዋ፣ እናተረዳእኩም። ኣንታ ሓወይ፣ ባዕልኻ እኳ ኢኻ ገዛ ድለዩ ክትብል ፀኒሕካ። ንምንታይ ክኸውን ድዩ እቲ ገዛ? ንዓኹም። ኣነ ኣብዚኣ ብሰላም ሓዳረይ ይወፅእ። ንስኻትኩም ከኣኒ ገዛኹም ትደልዩ። እዛ ገዛ ፋይዘት ገይረ ክልተ ምቕል ኣቢለ በዚኣ ሸልፍ ናይ መፅሓፍቲ ክገብረለ፣ በዚኣ ከዓ መደቀሲና ክገብረ። ባስታ። እንታይ ትብል? እስከ መዓል? ኣምና ፊሊጶስ። ኣነ ኣብዚኣ ሓዳረይ ይወፅእ። ንስኻትኩም ከኣ ገለ ሓዳር ተገይርኩም ከኣ ተሓጋጊዝና ከኣ ንብረት ገለ ከኣ ንገዝእ። ሓቀይ? ናይ ብልቡ ድዩ ዝዛረብ ዘሎ? ዋ፣ ናይ ብልብኻ ዲኻ? ኣንታ ናይ ብልቤ፣ ናይ ወርሒ ገዛ ክራይካ ባዕለይ ክማወተልኩም እየ። ኣነስ እብለካ ኣለኹ። ኣባጋብር። ሰባለ፣ ሰባለ፣ ሰባለ። ቶማስ፣ ሰባለ። እንታይ ኣለካ እዚ ገዛ? ተጓሕጒሕካ ትወፅእ ኢኻ ንስኻ። ተጓሕጒሕካ። ዋ። ተንጠልጢልካ ትወፅእ ኢኻ በዚ። እንታይ ደኣ ትምላኸ ኣለካ ኣብዚ ገዛ ንስኻ? ጀሪካን ኣላትካ፣ ጀሪካን ሒዝካ ትኸይድ። በቃ ሓንቲ ኮምብላ ኣላትካ፣ ምሳኻ ኮምብላ ሒዝካ ትኸይድ። ዘይዛረበ ሰባት። እዋይ፣ በዛ ዝወፅዋ እባ ሓደጋ መኪና ሽዑ ግባእተ መሬት። ዋይ፣ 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 ገንዘብ፣ ገንዘብ ዘለዎ ሰብ። ዘለና ዕላል ጀሚረ ክሳብ ሕጂ ድቃስ እየ ስኢነ ቀንየ። ዋ፣ ኢሂ ደኣ እንታይ መጺእካ ወደይ ድቃስ ስኢንካ? ማለት እንታይ ዘጋጠመ ነገር ኣሎ ድዩ? ብዛዕባኺ ክሓስብ። ሓቂ ትሓይሽ ሽዓ መዓልቲ ከኣ ልበይ ክጠውይክኒ ከድኪ። ብሓቂ በል። ስምዓኒ እንዶ፣ ክሓተካ ዶ? ማለት ከምዞም ሕቶ ገለ ዝጸልኡ ወዳት ኣይኮንካን ምሽ? ወሸላ ሓቲትክኒ? ዋላ ሙሉእ መዓልቲ ክትሓትኒ እንተትውዕሊ ከማን ኣይምጸላእኩን ነይረ። ደይ ነዚ ጥዑም ድምጽኺ እየ ዝሰምዕ። ቅድሚ ሕጂ ጓል ትፈልጥ ዶ? ማለት ዓርኪ ኣፍቃሪት ገለ ነይራትካ ዶ? ሓቂ ትሓይሽ ብዙሕ ጓል ኣይፈልጥን እየ። ዓርኪ ግን ነይራትኒ እያ። ግን ብዙሕ ክንሰማማዕ ኣይከኣልናን ኣይቀጸልናን። ኢሂ ደኣ ተፈላለኹም ማለትሲ እንታይ መፈላለኹም ምኽንያት ገለ ክትነግረኒ ትኽእል ዶ? ፍቓደኛ ተኾንካ ማለት እየ። ሚሚ ሽኮር፣ ዝኣኸለ ኣይኣኽላን እዩ። ሃባ፣ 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 ሃባ ጥራሕ ክትብል ትውዕል። ክገርመኪ፣ እዋእ፣ ብሃባ ሃበይ ዝቕየር ነይሩ ተዝኾን፣ እሳ ቀዳመይቲ ጋውና ምተቐየረት ነይራ። ስምዓኒ እንዶ፣ እንታይ እያ ሃባ ትብለካ? ማለትስ እንታይ እዩ ዝኣኸለ ዘይኣኽላ? ኣቲ ሚሚ ሽኮር፣ እንታይ ደኣ ኮንኪ ብልባምኪ? ወዲ ንጓል እንታይ ድዩ ድባ? ብዙሕ፣ ብዙሕ ነገራት ክህባ ክእል እዩ። ስለ ዘየነጸርካለይ እየ ዝሓተካ ዘለኹ። ኣቲ ከምቲ ሓደ ሃባ ተዝኾነለይ ዶ ጸሊእኺ? ከይረብረብኩ ከማን መዓልታዊ ምሃብኳ ነይረ። ከመይ ማለት እዩ ሃባ? ኣየናይ እቲ ሓደ ሃባ እስከ ረድኣኒ? ወይለይ፣ ሃለውለው ዶ በዚሐ ኣነኸ? ብዝኾነ ገንዘብ ሃባ ክትፈቱ መዓት እያ። ኢዳ ተቐቢላ ኣይትርብርብን እያ። ገንዘብ ተቐቢልካ ደኣ ረብረብ ዶ ኮይኑ? ግንሲ ኣፍቃሪትካ ተኾይና ግድን ኢኻ ገንዘብ ክትህባ ዘለካ። ከመይ ማለት እዩ ኣይተረድኣን። ማለትሲ ነፍቃሪትካ ገንዘብ ሃባ ዝብልሲ ሕጊ ሰማይ ይኹን ሕጊ ምድሪ ኣነ ሰሚዐ ኣይፈልጥን እየ። እዋ፣ ኣንታ መዓረይ፣ ነፍቃሪትካ ዘይሃብካ ደኣ እሞ ንመን ኢኻ ክትህብ? ጓል ከም ወዲ ኣይኮነትን፣ ብዙሕ ነገራት እዩ ዘድልያ። እንታይ ማለትኪ እዩ? እንታይ ኢኸ ከድልያ? ብዙሕ መመሸጢ፣ ናይ ሜክኣፕ፣ ናይ ጀል፣ ሎሽን፣ ወዲ ሎሽን፣ ጨናታት፣ ብዙሕ እዩ ዘድልያ። እሞ ኣቲ ሚሚ፣ ጓልኮ ክሳብ ምስ ስድራ ደላ ስድራ እዮም ገብሩላ ዘለዎም። ኣብ ዕርክነት ጠመይመይ ዝብል ወዲ ይፈቱን እየ። ኣብ ዕርክነት ጠመይመይ ዝብል ወዲ ክትምርዓዎ የብልካን። እንታይ ማለትኪ እዩ? ኢሂ እንታይ ኮይነ ኢልካ ዘይትምርዓው? ኣነ ኣብ ዕርክነት በቃቕ ወዲ ይፈቱን እየ። ኣብ ዕርክነት በቃቕ ዝበለሲ ኣብ ሓዳር እንታይ ብጥሜት ድዩ ክቐትለኒ? በቃቕ ዲኻ? ለጋስ! ዋ! ተዛረብ ለጋስ! ክገርመኪ ሽም ምስ ዓበኻ ዘውጽእ ነይሩ ተዝኸውን ለገሰ ኢልኪ ምጸዋዕክኒ ንስኺ። ከምዚ ዓይነት ወዲ እየ ዝፈቱ። እንድዒ እምበር ኣብ ልበይ ገለ ቦታ ሒዝካ ኣለኻ። ዋ! ይበሎ፣ ይበሎ ሚሚ ሽኮር። ኣደይ ከም ስዕረልኳ ክገርመኪ ዕልልልልል ውዒላ። ዋ! ከመይ ኢለ ተሓጒሳ? ወለከ፣ እንታይ ኢልካ ምስ ነገርካያ ደኣልካ ዕልል ትብል? ናተይ ናትክን ምስ ነገርኳ፣ ኣይትኣምንን፣ ብሓጎስ ክትጠርጥ እኮ እያ ደልያ። እንታይ? ወለከ፣ ኣነ ንስኻ እንታይ ዲና? ማለትሲ፣ ተላሊና ገለ ገለ ምስ በልኳ፣ ተራኺብና ገለ ምስ በልኳስ ተሓጒሳ ማለት እኮ እየ፣ ከምኡ እኮ ኢለኪ። ዋ፣ ኣታ እምበርከ ጥዕና ኣለካ ድዩ? ተላሊና ኢልካስ ነዴኻ ከይድካ ነጊርካያ? ኣደይ መማኽርተይ እንድያ። ክገርመኪ፣ ኩሉ ዝወዓልኩዎን ዝሓደርኩዎን እርይ ቁጽር ኣቢለ እየ ዝነግራ። እሞ እንታይ? እዚ ኩሉ ክነዕልሎ ዝጸናሕናስ ከይድካ ክትነግራ ኢኻ ማለት ድዩ? ማለትሲ፣ በቃ ወዲ ይፈቱን ኢላትኒ ገለ ክትብላ ኢኻ ማለት ድዩ? ከም ዝደለኽዮ። እሞ እንታይ ይሓይሽ ክብላ ዶ? ኖ፣ ኖ፣ ጽቡቕ ወዲ። ኩሉ ነዴኻ ከይድካ ኣይንገርኒ። ዝንገር ኣሎ፣ ዘይንገር ኣሎ። ተረዲእካ ጽቡቕ ወዲ? በቃ ተረዲእኪ ኣለኹ ሚሚ ሽኮር። እሞ ሕጂ እንታይ ዝበሃል? ናበይ ንኺድ? እንድዒ፣ ኣምስሓና እምበር ስኢልካ ዲኻ ደኣ ክትሰደና? ወይ፣ ክገርመክስ ናይ ልበይ ረኺብኪያ፣ ኣብኣ ከለኺ ናይ ልበይ ፈሊጥኪያ። ኣነኸ ንምሳሕ ዶ ክብላ፣ ግዜ ዶ ይህልዋ ይኸውን? ገለ ኢለስ ተፈራረቐ ሓሳብ ጸኒሕኒ ክገርመኪ። ንምሳሕ ዝኸውን መሊኡ፣ መሊኡ ዝፈስስ ግዜ ኣለኒ። ምሽ ኣለኪ ምሽ? ጥራሕ ኣምስሓና። እሞ ቦታ ንቐይር። እወ፣ ኣብ ጽቡቕ ቦታ ዶ ክወስደኪ? ኣስመራ ፓላስ ዋላ ክንከይድ ኢና። ሓብተይ፣ ሕሳብ፣ ሕሳብ ስምዕና። ዋ፣ እንታይ ክዛረብ ኣለኹ? እኔ እናብዛሕና ንዓኺ ደኣ እሞ ትምኒ ሽኮር። ገንዘብ ዘለዎ ሰብ ሓሓሊፍዋ ሰብ፣ ገንዘብ ዘይብሉ ሰብ ሓሓሊፉ። ናይ ብሓቂ ኬፍ ዘለዎ ወዲ እዩ። ኣዘራርብኡ ኩሉ ነገር ተትርእዮ፣ እውይ፣ ማራ ኬፍ ዘለዎ እዩ። ንስኻ ኸ? ከመይ ዓይነት ወዲ ድዩ? ኣበይ ኢኻ ረኺብክዮ? ካሜራማን እንድዩ። ንሱ ኸኣ ክስእለን ውዒሉ። እውይ፣ ኣታ ትርእዮ፣ በቃ ከምዚ ገለ ስምዒት እዩ ዝፈጥረልካ። እስከ ብርህለይ፣ መሲጠዮ ዲኺ ትብልኒ ዘለኺ ወላስ መሲጥኪ እዩ? ኩሉ ኩሉ እዩ፣ ከምዚ ተመሳሲጥና ገለ ዓይነት። ኤእ፣ እዚኣስ ጥንቅቕ በሊ። ኮንከርድ ኣፓርትመንት ኣብ ምብራቕ ኣፍሪቃ ናይ ልዕሊ 20 ዓመት ናይ ስራሕ ተመክሮ ዝደለበ ትካል ህንጻ፣ ኣብ መላእ ዓለም ንዝነብሩ ኤርትራውያን ዝዓለመ፣ ብብራኸኡ ኣዕንቲ ዝማርኽ ፍሉይ ጽባቐ ዝወነነ ኣፓርታማ፣ ኣብ ማእከል ሕምብርቲ ካምፓላ፣ ኣብቲ ኤምባሲታት፣ ቤት ጽሕፈታት መንግስቲ፣ ኣብያተ ትምህርቲ፣ ሆስፒታላትን ካልኦት ዝተፈላለዩ ትካላትን ብቐረባ ኣብ ዝርከቡሉ ናካሴሮ ሂል ዝተደኮነ ሃገርገር ዝብል ልዕሊ ካልኦት ዝበረኸ ሰፈር ገፋሕቲ ርሻናት ዓዲግኩም ብምቾት ክትነብሩ ኾነ ኣውፊርኩም ክትውንኑ ኮንከርድ ኣፓርትመንት ብደሓን ምጹ ይብለኩም ኣሎ። ካብ ጀርመን፣ ዓዲ ጣልያን፣ ቻይናን ብዝተጠልቡ ብሉጽ ማተርያል ዝወቀበ ብዓይነቱን ዓቐኑን ዝተፈላለየ ክፍልታት ማለት ፔንትሃውስ 5700 ስኩዌር ፊት ዝዓቐኑ ምስ ሓሙሽተ ምቹእ መደቀሲ ክፍልታቱ፣ ክልተ ሰፋሕቲ ሳሎን ኣብ ላዕልን ታሕትን፣ ናይ 2700 ስኩዌር ፊት ምስ ሰለስተ መደቀሲ ክፍልታት ተወሳኺ መደቀሲ ሰራሕተኛ፣ ናይ 2050 ስኩዌር ፊት ምስ ሰለስተ መደቀሲ ክፍልታት ምስ ጽፉፍ ኣቕርቦት ኣገልግሎት መሕጸቢ ሰብነትን ሽቓቕን። ሓበሬታ፣ ኣስታት 65 ሚእታዊት ካብ ስርሓት ኮንከርድ ኣፓርትመንት ድሮ ተሸይጡ ስለ ዘሎ ንዝተረፈ ተቐዳደሙ። ዝሓተትኩሞ ርኸቡ ይትስኣኑ። ምጹና፣ ተወከሱና፣ ሕጂ እዩ እዋኑ። ቴሌፎን +256 759 757 601 ካምፓላ፣ +167 893 963 28 ዋትስኣፕ ደውሉልና፣ ተወከሱና። ኮንከርድ ኣፓርትመንት። ካሜራማን ኣብ ካሜርኦም ዘሰኣልዋ ጓል ቀልጢፎም እዮም ኣብ ልቦም ዝስእልዋ። እሞ ጽቡቕ፣ ወሸለ በዚ ሎሚ ግዜ ኣብ ልቡ ዝስእል ወዲ ተረኺቡ። ኣቲ በዚ ሎሚ ግዜ ኮንኩ ኣይትብልን። ኩሎም ኣወዳት እንትርፎ ኣብ ዓይኖም ኣብ ካልእ ወላ ሓንቲ ነገር ኣይስእሉኻን እዮም። ኣበይ ክረኽቦ ወደይ? ኣብ ልቢ ምስኣል ጽቡቕ እንድዩ። እቲ ጸገም ግን መበል ክንደይ ኣለኻ እዩ። ቅድሜኻ ተንጠልጠለ ኣልቡም ተጸኒሑ እዩ ኸኣ ጸገም ዝፍጠር። ንስኻ በቃ ሓንቲ መዓልቲ ዝኾነ ጽቡቕ ይኹን በቃ ደስ ዘብልሲ ከይተዛረብኪ ክትኣርጊ ኢኺ። ሕማቕ ኣይኮንኩን እኮ ዝዛረብ ዘለኹ፣ ግን ህይወት ብኹሉ መኣዝና ክትጥምት ኣለካ። ስለዚ ተጠንቀቒ። ውይ፣ ግር ኢልካ ተኸድካ እዩ ኩሉ ግዜ ጽቡቕ ዝጸንሓካ፣ ሓራይ ዶ? ድሕሪ ተንኮል ትሓስብ ኮንካ፣ ተንኮል ዝሓስቡልካ ሰባት ኣብ ቅድሜኻ ይጸንሑኻ። መጀመርታ ተጠራጠረ እምበር ተንኮል እኮ ኣይበልኩን ኣነ። ደሓር ከኣ ብዙሕ ሰብ እዩ እኮ ካቨሩ ጻዕዳ ውሽጡ ጸሊም ዘሎ። ስለዚ ተጠንቀቒ። ኣደይ መዓሪት ሰሚዕናልኪ። ዋእ። ብዝኾነ ደሓን ናተይ ባዕለይ ኣለኹ እንዴ። ሕጂ ንስኺ ንገርኒ። ከመይ ዓይነት ወዲ ተላሊ ኢኺ ኢልክኒ? እወ፣ ደሓን እዩ። ልዕሊ ኩሉ ግን ምንባብ ስለ ዝፈቱ እዩ እኮ መሲጥኒ። ትርኢቱኻ ከመይ? ማለተይሲ፣ ዘናጥ፣ ጽፉፍ ኣከዳድና ገለ፣ እስከ ከመይ ይመስል ንገርኒ? ትፈልጥኒ ኢኺ። መጀመርታ ንሰብ ውሽጡ ክርኢ እየ ዝጽዕር። ደጋዊ ምስሊ እኮ ንዓይ ካልኣይ እዩ። እዋይ፣ ደሓን ኩሉ ሙሉ ሕጂ ከመይ ረኺብኪ? ኮንፊደንስ ኣለዎ። ኣዘራርብኡ እውን መሳጢ እዩ። ግን ብዙሕ ነገር ዝተርፎ ኣለዎ። ዋይ፣ እዛ ናትኪ መንፊት ከዓ ዓይና ክትጸብብ። ሕጂ እንታይ እዩ ተሪፍዎ ዘሎ? መጀመርያ ኣንባቢ እየ ስለ ዝበለኒ እየ ክዕሎ ክኢለ። ብድሕሪኡ እውን እኮ ሻሂ ሰቲና ነይርና ኢና። ሃሞ፣ ሓሊፉ ዋላ ተሪፉ? ናይ ሓደ ኣንባቢ ባህሪ እኮ የብሉን። የንብብ ድዩ ኣየንብብን እዩ ማራ እየ ተጠራጢረ ዘለኹ። እንታይ ትብሊ? እሞ የንብብን ኣየንብብንስ ሕጅስ ብምንታይ ክትፈልጢ ኢኺ? ቀሊል እዩ። ኣብ መጀመርታ ሌላና ከየዋጥሮ ኢለ እየ እምበር ብጣዕሚ ቀሊል እዩ። እሞስ ብኸመይ ኢኺ ተዋጥርዮ እባ ንገርኒ? ምስ ገበርኮ ደሓን ክነግረኪ እየ። ደሓር ቆጸራ ኣለና እንድዩ። ደሓን ምስ ገበርኮ ክነግረኪ እየ። የሳልጠልኪ በል መዓረይ። እትደልዮ ናይ ልብኺ ወዲ እስከ ይግበረልኪ። መቸም ክንሪኦ ኢና ደሓን። ምስ ዝተኾነ ጽቡቕ ኣይኮነን ከኣ ናብራ ቀደመይ። ውይ ኣቲ ወደይ ንስኺ እንዳመረቕኩኽስ ቁሩብ ከማን ንዓይ ደስ ክብለኒ ኢልክስ ኣሜን የቐንየለይ ዝሓፍተይ ብዙሕ እኮ እዩ ዝበሃል። ኣሜን እኮ ይኹነለይ። ይኾነንን ኣይኮነንን ከይፈለጥኩስ ኣሜን ኣይብለክን እየ ኣነ። ኦይ ምሳኺ ዘረባ ዋላ ሓንቲ ዘየዋጽእ ድሕሪ ሕጂ ባዕልኺ ወዲእኪ ከምዚ ኮይኑሉ ከይበልክኒ ኣነ ዋላ ሓንቲ ነገር ኣይሓተክን እየ። ሓሲበዮ ኣለኹ። ደራሲ ኢኻ እባ ኢሉኒ። ይጸሓሕፍ ይመስለኒ። እዋይ ሓፍተይ ደኣ እሞ ኩሉ ዝዕብደኪ ነገራት እንድያ ሒዝልኪ መጺእ። ኣይምሰልኪ። ኣጽኒዑ ዝመጸ እውን እኮ ክኾን ይኽእል እዩ። ምጽናዕሲ ከድልየኒ እዩ። ድሌትኪ ዝሓፍተይ መዓረይ። ኪዲ ክዳንኪ ቀይሪ ቆጸራ ከኣኽለኪ። ኩሉ ወይ ክስኽሲ። ደሓን ግዜ ኣለኒ። እሞ እንታይ ምሳሕ ዶ ቅርብ? ጽቡቕ። በጃ ቀርብልና ማራ ኢና ጠሚና ዘለና ከማን። ዓለም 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 ገንዘብ ንድኻ ንዒቓ ምስ ሃብታም ትላዘብ። ወዲ ይኹን ጓል ናብ ገንዘብ ዘብዘብ፣ ሰብኣዩ ሰበይቱ ናብ ገንዘብ ዘብዘብ። ተረሲ እንታይ ትገብር ኢልካኒ? ጋዜጠኛ ናይ ሓደ መደበር ቴሌቪዥን እዩ። እንታይ ትገብር ማለት እዩ? ማለትሲ እቲ ስራሕካስ እንታይ እዩ? ኣብ ብዙሕ ቦታታት ይኣቱ እንዴ። ቀንዲ ስርሐይ ግን ኢንተርቪው ገለ መለ። እንታይ እዩ ኸ ኢንተርቪው? ትግርኛ እስከ በላ። ማለትሲ ቃለ መሕተት ትገብር። ከምዚ ሰብ ኣምጺኤስ ይሓትት ገለ መለ ማለት። ኣሃ፣ ከምኡ ደኣ እሞ ዘይትብል። ሰብ ኣምጺእኻስ ብዛዕባ እንታይ ትሓቶ ማለት እዩ? ብዛዕባ ኩሉ፣ ማለትሲ ብዛዕባ ስርሑ፣ ብዛዕባ ህይወቱ፣ ብዛዕባ ኩሉ ምሻሎ። ገለ መለ ይሓቶ። ኣንታ ጽንሕ ኢልናስ ገለ ክንሰምዕ ኢና። ብዛዕባ ህይወቱ ደኣ እንታይ ምልከተካ ትሓቶ? ቀዳማይ ቀዳማይ ባህሪ ኢንተርቪው ከምኡ እዩ። ካልኣይ ከኣ ብድሌቱ እኳ እዩ ዝሕተት ዘሎ። ብድሌትካ ምሕታት ከኣ ኣሎ። ባዕሉ መጺኡ ሕተቱኒ እስከ ክምልሰልኩም ድዩ ዝብለኩም? ኣይ፣ ፓ! ንዓኻ ካብ ምርዳእኻ ብእግርኻ ኤሮጳ ምምጻእ ይሓይሽ። ደሓን፣ ኣረድኣኒ እንዶ። እንተ ደኣ ረዲእኻኒ ሰተት ኣየብላን እየ። እንታይ መስለካ ሃብተ፣ ኣነ ኢንተርቪው ዝገብረሉ ኣብ ሞይኡ ዝና ዘለዎ፣ ማለትሲ ኣብ ሞይኡስ ብሉጽ ሰብ እየ ዝደሊ። ኣይ፣ ኣንታ ኣነስ ኣምሓረስ ንፉዕ እንድየ። ኣብ ዓድና እኳ ዝና ኣለኒ። እሞ እንታይ ሕጂ? ኢንተርቪው ክገብረልካ ገለ ጥራይ ክትሓስብ ከይትህሉ። ሰብ ዝና ኢኻ ትፈቱ ኢለ እንዳኣለይ። ኖን ኢንተርቪው ክገብረልካ ነዛ ንኽርእየካ እየ ጸሊኤካ ዘለኹ። ካልእ ኣብ ሞይኡ ዝና ዘለዎ ሰብ ትፈልጥ ተኾንካ ግን ክገብሮ ኣለኹ። እሞ ኣያ ሰመረ ዝበሃሉ ብዓድና ኣለዉኻ። ኣብ ሞይኦም ህርኩት እዮም። እንታይ ትብል? እንታይ ድዩ ሞይኦም? ኣብ ምንታይ እዮም ዝነጥፉ? ኣያ ሰመረ ተወሻማይ እዮም። ከም ኣያ ሰመረ ገይሮም ውሽማ ዝኽእልዋ የለውን። ኣብ ውሽምነት በዓል ዝና ሰብኣይ እዮም። እንታይ ትዋረድ ዘለኻ ማለት እዩ? ኣነ ቁም ነገር እናዘረብካ ንስኻ ትላገጽ ኣለኻ? ብዓስኻ እማ ኣበይ ትኣምኑ? ኣያ ሰመረ ቀትሪ ብጥቓ ሰበይቲ እንተ ደኣ ሓሊፎማ ንምሸታ ተወሺሞም ኣለዉ። ትጻወት ዲኻ ዘለኻ ዋላስ ናይ ብልብኻ ኢኻ? ናይ ብልበይ እየ። ኣብ ዓድና ሰለስተ ሰብኡት እዮም ኣንስቶም ፈቲሖመን። ይህ እንታይ ኮይኖም እዮም እንዳ ፈቲሖመን? ንኣያ ሰመረ ዝመስሉ ቆልዑ ወሊድክን ኢሎም ፈቲሖመን። እዞም ኣበይ ሰመረ ትብሎም ዘለኻ ሰብኣይ ካብኦም ወሊደን ማለት ድዩ? ኣንታ ሓወይ፣ ዝተባህለ እየ ዝነግረካ ዘለኹ እምበር ኣዳቒሰዮም ደኣ ንዓይ ኣይትሓተኒ። ስማዕ እስከ፣ እዚ ሰመረ ትብሎ ዘለኻ ሰብኣይ ክንደይ ውሽማ ነይረንኦ ኢልካ? ክንደይ እሞ ክትብለን ኢኻ? ብፍላይ ሰብኣይ ዘይብላ ሰበይቲ እንተ ርኢኻ ናይ ኣያ ሰመረ እያ። እሞ ሰብኣይ ደኣ ብዙሓት ኣንስቲ ነይረንኦ ማለት ድዩ? ሓደ ግዜ እንታይ ኣጋጢሙ መሲልካ? በለኒ። ቀጽል፣ ሰምዓካ ኣለኹ። ኣያ ሰመረ ንሓንቲ ሰበይቲ ውሸመልካ። ሰምዓ እንዶ ኣለኻ? ሰምዓካ ኣለኹ፣ ቀጽል ጥራይ። እሞ ዘይበልካኒ? ውይ! ሕራይ፣ ቀጽል፣ ቀጽል። ሰብኣይ ማሕረስ ውዒሉ ንገዝኡ ከደልካ። ኣያ ሰመረ ካብቲ ገዛ ክወጽእ ፊት ንፊት። ኣለኻ ዶ? ቀጽል። ኣይ፣ እንታይ ኢኻ ዝበሎ ወደይ? ከዕሽረብ ኢላትኒ። መቸምስ ገለ ኢልዎ እዩ። ያ፣ ከመይ ኢኻ ታስኻ ወደይ? ንዘይትፈልጦ ዕላል ኢኻ ከተብለኒ ውዒልካ? ይፈልጣ ነይረ እንዴ? ድሕጂ ረሲዐዮ። ባዕልኻ እንደሞ መላእዮ። ሰበይቱ ዝለመደ ኣብ ኣፍ ደገ ረኺብዎስ እንታይ ክገብር ኢልካ ትሓስብ? ሰበይትኻ ዝለመደ ደኣ ትቐትሎ፣ ወይ ከኣ በትሪ ጌርካ ትሰብሮ፣ ወይ ከኣ ደንጎላ ጌርካ ትጀፋፍዖ። በቃ፣ ካብዘን ዝበልካየንስ ሓዲኤን ገይርዎ ንኸውን እዩ። ናጻስ ኣይገድፎን እዩ። ክላእ፣ ኣነ ብቐደሙ ኣኽ ምሳኻ ዘዕልል ዝጋገ ኣኽ ገረወኛ። ኣይትሕረቕ እንዶ። ካልእ ትረፍ ስዕሊልና እኳ። እምበር ናይ ሰመረስ ካልኣይ እኳ የብሉ። ያ ነገር ዲኻ ምሳኻ ዘዕልል ያኽ። ባእ፣ ስቕ ኢልካ ኢኻ ስኻ ያኽ። ኢታ፣ ኣይደሓንካ እንዲኻ? ደሓን ዲኻ እታ? እሸው! እውይ፣ እውይ። ኢታ! እውይ፣ ደሓን እየ። ደሓን ዲኻ? ደሓን እየ፣ ደሓን እየ። እንታይ ደኣ ኾንካ? ደሓን እየ እኮ ኢለካ። ኣንታ ንገረና እንዶ። ኣይ፣ ኣንታ እንታይ ማታ እዚኦም ገዛ እዚኦም? ችላ። ዓለም፣ ዓለም ገንዘብ፣ ንድኻ ንዒቓ ምስ ሃብታም ትላዘብ። ወዲ ይኹን ጓል ናብ ገንዘብ ዘብዘብ፣ ሰብኣዩ ሰበይቱ ናብ ገንዘብ ዘብዘብ። ተረሲዑ ለውሃት ፍቕሪ፣ ረብሓ ኮይኑ ሚዛን ክብሪ። ሓወይ ሓፍተይ ተገዲፉ፣ ምድግጋፍ ከም ማይ ሃፊፉ። ዋይ፣ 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 ገንዘብ፣ ገንዘብ ዘለዎ ሰብ ሓሊፍዋ ሰብ፣ ገንዘብ ዘይብሉ ሰብ። እታ ኣንብባ ዝበልኩኻ መጽሓፍ ኣንቢብካያ ዶ? ዓይነት እያ፣ ካብ ሞያ ኢልክኒ ነይርኪ። ኣንብባ እሞ ሽዑ ብዛዕባኣ ክነዕልል ምሽ ኢለካ። ክንደይ መጽሓፍ ኢለ እሞ ክዝክር እየ? ኣብ መዓልቲ ክልተ ሰለስተ መጽሓፍ እንድየ ዘንብብ ማለት ኣየጽንሖን እየ። ስቲ፣ ስቲ፣ ስቲ እየ ዘብሎ። እታ ወጋሕታ ሰማይ ትብል ኣይዘከርካያ? ንዓ ዲኺ እባ። ንሳ ደኣ ሸዓ ሸዓ እንድየ ኣንቢበያ ንዓ ትብል ዘለኺ ወጋሕታ ሰማይ። ከመይ እሞ ረኺብካያ? ጽብቕቲ ወላስ? ሓቂ ዘረባ ከምዚ ብዙሕ ስለ ዘይመሰጠትኒ ክዝክራ ኣይደልን እየ። ኣነ ካልእ መጽሓፍ እየ ከንብብ እኮ ቀንየ፣ ካልእ መጽሓፍ እየ ከንብብ ቀንየ። ናይ መን መጽሓፍ? እንታይ ትብል ኣርእስቲ ዲኻ ተንብብ ቀኒኻ? ናይ ምሕረት፣ ምሕረት ትበሃል ደራሲት። ፖው! ትጽልል፣ ትጽልል። ኣብኡ ደሎ ኣገላልጻ፣ ኣብኡ ደሎ ዛንታ፣ እውይ! ፖው! እንታይ ትብል ደኣ? ማዕረ ክንድኡ? ልክዕ ኣንቢበ ውድእ ምስ ኣበልኩሲ፣ ስታተይ ብምሉስ ማይ ጠልቅዩ። ማይ ድዩ ሃሪም ተልኮስ ንብዓተይ እዩ ኮይኑ ጸኒሑ በቃ። ብንብዓት ጀብጂበ፣ ጀብጂበ፣ ጀብጂበ። ምሕረት ትበሃል ጸሓፊት ግን እንድዒ ኣጋጢማትንስ ኣይትፈልጥን እያ። ሓዳሽ ድያ? ማለተይሲ፣ ጀማሪት ድያ? ውይ፣ ከሲርኪ፣ ከሲርኪ። ኣበይ ነርኪ ዘይፈለጥክያ? ከመይ ዓይነት ማዕበል ጸሓፊት ድያ? ከመይ ዓይነት ማዕበል መጽሓፍ ድያ? ፓ! መን ኢልካኒ እሞ እታ ደራሲት ሽማ? ጓል ኣንስተይቲ እያ። ምሕረት፣ ምሕረትኣብ ምሕሩዝጊ እያ ትበሃል። ገለ ዓይነት ደራሲት፣ ገለ ዓይነት ደራሲት። እውይ፣ እውይ። ኣጋታ ክሪስቲ ካልኣይ ግዜ ተፈጢራ ኣብ ኤርትራ ኢለ ወዲኤ እየ። ምሕረት፣ ካልእ መጽሓፍ ከ ኣለዋ ድዩ ወላስ ሓንቲ መጽሓፍ ዋ፣ መዓት መዓት መጽሓፍቲ እምበር፣ በዓል ኩርኩሮ ህበይ፣ ንፋስን ሽምዓን፣ መዓንጣ ናይ ትጠበቕ፣ ዋ፣ ትጽለሊ ኢኺ። እዋይ፣ ደሓን፣ እዛ ትብላ ዘለኻ ደራሲት እኮ ጠቕሊለ እንድየ ዘይፈለጥኩዋ፣ ግን ደሓን፣ ካልእ እውን እኮ ኣንብብ ኢለካ ነይረ እየ። ኣንቢብካያ ዶ? ያ፣ እታ ሰሚዕኹም ዶ? ህያብ ፕሮዳክሽን ኣብ ዙሪክ መጺልኩም ከም ዘሎ። ህያብ ፕሮዳክሽን ሻምፖ ንዝደረቐ ጸጉሪ ርእስና ካብ ፎሮፎር ዘገላግል፣ ኮንዲሽነር ንጸጉርና ዘለስልስን ጽባቐ ዝህብ፣ ህያብ ኦይል ንዝረገፈን ንዝተቖራረጸን ንዝበርሑን ንዝሰሓወ ጸጉርና ናብ ንቡር ዝመልስ ውጽኢት ሮዝማሪን፣ ኦሊቫ ኦይል ኤክስትራ ቨርጅን፣ ካብ ኬሚካል ነጻ ዝኾነ ካብ 6 ወርሒ ንላዕሊ ህጻናት ዝጥቀምሉ ጾታ ዘይፈሊ ህያብ ፕሮዳክሽን። ህያብ ፕሮዳክሽን ከሎ ዝረግፍን ዝቆራረጽን ኮቶ ኣይክህሉን እዩ። ህያብ ፕሮዳክሽን። ንዝያዳ ሓበሬታ ኣብ ታሕቲ ገዲፍናልኩም ዘለና ኣድራሻን ዌብሳይትን ተወከሱና። ህያብ ፕሮዳክሽን። እቲኣ ክሳዳ መዓስ ኣንቢበያ? ቅድሚ 7፣ 8፣ 9 ዓመት ገለ ኣንቢበያ። እዋ፣ ትጋገ ከይትህሉ። እዛ መጽሓፍ ቅድሚ 2 ዓመት እያ ወጺኣ። ኣነ ቀደም ኣንቢበያ። ምናልባት እዚኣ ትብልያ ዘለኻስ ካልኣይ ክፋል ናታ ከይትኸውን። ኖ፣ ኖ። እቲ ደራሲ ቅድሚ ሕጂ ዝኾነ መጽሓፍ ጽሒፉ ይፈልጥን እዩ። መጀመርትኡስ እዛ መጽሓፍ እዚኣ እያ። ሓደ ቤት ማሕተም ዝሰርሕ ዓርኪ ኣሎ፣ የዕብዮ እምባየ ዝበሃል። ሕጂ ክሕተም ዝመጸ መጽሓፍቲ ቅድሚ ምሕታሙ ንዓይ ይህበኒ፣ ኣነ ቀዲመ እየ ደንብቦ። ሕጂ ምናልባት ካብአን ከይትኸውን ኢለ። ደሓን፣ ንሱ እሞ ግደፎ። ናይ ብሓቂ ኣንቢብካያ ተኾይንካ፣ ከመይ ረኸብካያ እስከ ንገረኒ። ጃስት ደሓን እያ። ከም ጀማሪ መጠን ከኣ ደሓን ተስፋ ኣለዎ፣ ማለት ዓቢ ክእል እዩ። ኦኬ። እሞ እንድሕር ጽብቕቲ ኢልካያ ኮይንካ፣ ካብቶም ኩሎም ካራክተር ከ መን ደስ ኢልካ? ዝሰሓበካ እስከ መን እዩ ንገረኒ? ሓቂ ዘረባ ኩሎም ደስ ዝብሉኻ እዮም፣ ናይ ኩሎም ኣድናቒ እየ። ብፍሉይ ዘድነቕካዮ ኸ? ሃይለ ዶ? ሮቤል? ማማ መኣዛ ሰይተቦኦም? መን ስሒብካ? ኒው በልያ፣ ኒው በልያ። እታ ሰይተቦኦም ብጽላእታ ኣይሪኣ ኣይሰምዕ። ኣቲ ክንደይ ክትጭክን እያ፣ ኣቲ ክንደይ ክትሓስም እያ። ከምዚ ዓይነት ሰብ ኣሎ? ዋላ መጽሓፍ ኣብ ካራክተርስ፣ ትረቦ፣ ትረቦ፣ ኣዝያ ጨካን ኮይና። ዳግማዊት ሂትለር። ናይ ብሓቂ ኣንቢብካያ ዲኻ? ማለተይሲ ርግጸኛ ዲኻ ከም ዘንበብካያ? ኣዚ ታዋን ግዜ ንዓይ ብመጽሓፍ ክትጥርጥርኒ? ብመጽሓፍ? መጽሓፍ እኮ ህይወተይ እዩ። ቤቢ፣ ርግጸኛ ዲኻ? ጽቡቅ ጌርካ ኣንቢብካያ ኢኻ እታ መጽሓፍ? ደጋጊመ እምበር ክልተ ግዜ ከማን። መታን ንኸይርስዓ ኢለሲ ንሓንቲ ገጽ 12 ግዜ የንብባ ምሽ፣ ካልኣይቲ ገጽ 12 ብዕጽፊ እንዳራባሑ ከይርስዖ ኢለ። ንምንታይ ትሕሱ? ስለምንታይ ከ ዘይዓቕምኻ ትዛረብ? ኣነ ታኾንኩ ሓሳዊ ይኮንኩን እዋ ትጋገ ኣለኽ ማለት ከም ሰብ መጠን ክጋገ ክእል እምበር ኣነ ሓሳዊ ይኮንኩን ጌጋ። ሕጂ እውን ትሕሱ ኣለኻ። ስለምንታይ ትሕሱ? ዘየንብብካዮ መጽሓፍስ ብሽም ሰይተቦ ስለ ዝበልኩኻስ በቃ ብኣኣ ትኸይድ ርግምቲ እያ ዶ ሕስምቲ እያ እንዳበልካ ትዛረብ? ኣቲ ናይ ብሓቂ ናይ ብልቢ ኣንቢበ እየ። ማማ መኣዛ እታ ተቋያቐት ሰበይቲ እንድያ። እታ እቶም ቆልዑት ኩዕሶ ክጻወቱ ከለዉ ኩዕሶ ትቐደሎም፣ ቡርታ ተፍርሰሎም። በቃ ይኣኽለካ። ሕጂ መመሊስካ ሓሶት ኣይትወስኽ ሓራይ። ኣብዛ መጽሓፍ ማማ መኣዛ ትበሃል ጠቕላላ ካራክተር ወላ ሓንቲ የላን። ኣይተረዳንን። ማማ መኣዛ የላን ሹር ዲኺ እታ መጽሓፍ? ስለምንታይ ትሕሱ? እዞም ክብለካ ዝጸናሕኩ ካራክተራት ጠቕላላ ኣብዛ መጽሓፍ የለውን። እሞ ምስ ካልእ መጽሓፍ ተሓዋዊስኒ ኣሎ ማለት እዩ። ማለትሲ ምስ ካልእ መጽሓፍ ምስቲ ናይቲ ዘጸለኒ ዶክተር። ከይጸላእካ ሓራይ መመሊስካ ሓሶት ኣይትወስኽ። እንታይ እትወካ እዚ ኩሉ? ንነብስኻ ዘይትመስል። እታ ካራክተር ባያዝድ እንድያ ምሻሎ ሓቂ ሓይታ ካራክተር ከምዚ ምሻሎ ማማ መኣዛ ግንስ ኣብ ገዝ ፈይጥ ኣለኹ ጎረቤተይ ድያ ነይራ? ማማ መኣዛ ሸቃጢት ፉል ዝነበረት። ትጋገ ኣለኻ ሕጂ እውን። ስለምንታይ ትሕሱ ነብስኻ ዘይትመስል? እሞ ኣትያትኒ እንድያ ምሻሎ ንሳ ድያ ዋላ እታ ጤራሙስ ትብል ዝነበረት ማማ መኣዛ? ነብስኻ ምሰል ሕራይ ዶ? ጽቡቅ ጌርካ ምስ ነብስኻ ምስ ተረዳእካ ሽዑ ደውለለይ። ከይደ ኣለኹ ሕጂ ኣነ። ሰሲና ስምዕና ባ ሰሰሲ ዋይ ኣነስ ባ ያ ሓንቲ መጽሓፍ ከዘይንብብ ወደይ ውይ። ኣበይ ትፈልጣ? ኣበይ ትፈልጣ? ዓለም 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 ገንዘብ ንድኻ ንዒቓ ምስ ሃብታም ትላዘብ። ወዲ ይኹን ጓል ናብ ገንዘብ ዘብዘብ፣ ሰብኣዩ ሰበይቱ ናብ ገንዘብ ዘብዘብ። ተረሲዑ።